ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ዓርቢ 27 መስከረም ምሸት ዝተዳለወ ዜና መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣዲብ ዓብዲ እየ። ፈለማ ኣርእስተ ዜና። ኣብ ዞባ ማእከል ልዕሊ 400,000 ዜጋታት ጸረ ኣንቅጺ ክኽተቡ ውጥን ኣሎ። ኣብ ሃገራዊ ወፍሪ ሓምላይ ልምዓት ዘተኮረ ዓውደ ዘተ ተዛዚሙ። ኣብ ንኡስ ዞባ መንደፈራ ዕዉት ናይ ምግራብ ንጥፈታት ከም እተሰላሰለ ተገሊጹ። ቻይና ምምሕዳር ፕረዚደንት ትራምፕ ኣብ ልዕሊ ኩባንያታታ ንዘጽንዖ እገዳ ኮኒና። ኢራን ዓጊታታ ንዝጸንሐት መርከብ ብሪጣንያ ለቒቓ። ቻይና ዝዓበየት ስግኣት ጃፓን ምዃና ሚኒስትሪ ምክልኻል ጃፓን ኣፍሊጡ። ዝርዝራት ዜና። ኣብ ዞባ ማእከል ኣብ ክሊ ዕድመ 1 ክሳብ 3 ዓመት ዝርከቡ ልዕሊ 400,000 ዜጋታት ጸረ ሕማም ኣንቅጺ ክኽተቡ መደብ ወጺኡ ይስራሓሉ ከም ዘሎ ተገሊጹ። ብ26 መስከረም ብደረጃ ዞባ ዝነጥፉ ኣካላት ኣብ ዝተሳትፍዎ ኣብ ዓዲ ጓዕዳ ዝተኻየደ ርክብ፣ ዳይሬክተር ጨንፈር ሚኒስትሪ ጥዕና ዶክተር ተስፋይ ሰሎሞን ኣብ ኤርትራ 11 ዓይነታት ክታበት ክወሃብ ምጽንሑ ብምሕባር፣ ክታበት ኣንቅጺ ብዘይካ ንውሱናት ገያሾ ብመልክዕ ወፍሪ ክወሃብ እዚ ናይ ፈለማ ከም ዝኾነ ኣረዲኡ። ዶክተር ተስፋይ ኣብ ዘመሓላለፎ መልእኽቲ፣ ዕላማ እቲ ርክብ ብዛዕባ እቲ ኣብ መፋርቕ ዝመጽእ ወርሒ ሕዳር ዝብገስ ወፍሪ ዘድሊ ሓበሬታ ብምሃብ ጸጋታት ንምጉስጓስ፣ ከምኡውን ንቕሓት ሕብረተሰብ ክብ ኣቢልካ ንምጽናሕ ከም ዝኾነ ኣፍሊጡ። ኣብቲ ጨንፈር ሓላፊት ኣሃዱ ጥዕና ስድራ ቤትን ኮምን ሲስተር ደሃብ ሰሎም ብወገና፣ ኣብቲ ናይ ክልተ ሰሙን ወፍሪ ከይተኸትበ ዝተርፍ ሰብ ንኸይህሉ፣ ትካላት መንግስቲ፣ ኣብያተ ትምህርቲ፣ መዋእለ ህጻናትን ካልኦትን ዝርከበን 417 ነቑጣታት ከም ዘቖማ፣ እቲ ዕማም ድማ 263 ጉጅለታት ሞያውያን ብምውፋር ከም ዝሰላሰላ ገንዚባ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ግብረሃንስ ወልደገርጊስ ብግድኡ፣ እቲ ወፍሪ ረዚን ሓላፍነት ዘሰክም ምዃኑ ብምጥቃስ፣ ቅድሚ ክታበት ምጅማሩ ዝግበር ጎስጓስ ኣብ ዓወት እቲ ወፍሪ ኣዝዩ ኣገዳሲ ስለ ዝኾነ፣ ተሳተፍቲ ንሕብረተሰብ ከፍልጡን ዝቐሰምዎ ሓበሬታ ከመሓላልፉን ኣተሓሳሲቡ። ጸረ ሕማም ኣንቅጺ ዝወሃብ ክታበት ሓንሳብ ምስ ተወስደ ንምሉእ ዕድሜኻ ዘገልግል እዩ። ሚኒስትሪ መሬት፣ ማይን ኣከባብን ምስ ቤት ጽሕፈት ኤውሮጳዊ ሕብረት ኣብ ኤርትራ ምትሕብባር ካብ 23 ክሳብ 26 መስከረም ኣብ ኣስመራ ዝወደቦ ዓውደ ዘተ ሃገራዊ ወፍሪ ሓምላይ ልምዓት ተዛዚሙ። ጋዜጠኛ ፎርቱና ዓንዶም ተወሳኺ ጸብጻብ ኣለዋ። እዚ ካብ ዝተፈላለያ ሚኒስትሪታትን ሃገራውያን ማሕበራትን ዝተወከሉን ካብ ኢትዮጵያ ዝመጹን ሞያውያን ክሳተፍዎ ዝቐነየ ዓውደ ዘተ፣ ኣፍልጦ ተሳተፍቲ ኣብ ልምዓት ሓምላይ ወፍሪ ንምዕባይን ሓባራዊ መረዳእታ ንምፍጣርን ዝዓለመ ኮይኑ፣ ኣብ ምልላይ ኣከባቢያዊ ጸጋታት፣ ምህዳእ ጽልዋ ክሊማዊ ለውጥን ምሕደራ ጓሓፍን ኣብ ዝብሉን ካልኦት ዛዕባታትን ብሰፊሕ ተዘትዩ። ኣብ ሚኒስትሪ መሬት፣ ማይን ኣከባብን ዳይሬክተር ኣከባቢያዊ ምሕደራን ቁጽጽርን ወይዘሮ ኣስቴር ረዳእዝጊ ንኤሪና ኣብ ዝሃበቶ ሓበሬታ፣ ቁጠባዊ ዕቤት ኣብ ከባቢያዊ ጸጋታት ከም ዝምርኮስ፣ ዝዓበየ ጽልዋ ኣብ ኣከባቢ ዝፈጥር ድማ ወዲ ሰብ ምዃኑ ብምጥቃስ፣ ጎኒ ጎኒ ምንዳፍ ፕሮጀክትታትን ዘተን፣ ምሕደራ ኣከባቢ ኣብ ግብሪ ብዝለዓለ ክስራሕ ስለ ዝግባእ፣ እቲ ዓውደ ዘተ ኣገዳሲ መድረኽ ከም ዝነበረ ገሊጻ። ዓቢ ናይ ምኽፋት ናይ ኣተሓሳስባ ማለት እዩ፣ ናይ ኣእምሮና እንታይ ክግበር ከም ዝከኣል ኩሉ ቀሪቡልና ኣሎ፣ ሰሚዕናዮ ኣለና። እቲ ዝተዋህበና ተወሳኺ ማቴርያል ተጠቒምና ከኣኒ ከነዕምቖ፣ ኣብ ባይታ ከኣኒ ኩነታት በብዘፍቅዶ ክንጥቀመሉ ንኽእል ዝብል እምነት ኣለኒ። ብሓፈሽኡ ኣብ ምዕባለ ዘለዋ ሃገራት እዚ መስርሕ እዚ እንተ ደኣ ኣካቲተን ሰሪሐናሉ ኣብ ነዊሕ ናይ ብሓቂ ዋሕስ ናይ ዘላቒ ምዕባለ ክኸውን ስለ ዝኽእል። ኣካያዲ መደባት ቤት ጽሕፈት ኤውሮጳዊ ሕብረት ኣብ ኢትዮጵያ ኣቶ መርሻ ኣርጋው ብወገኑ፣ ኣብቲ ዓውደ ዘተ ዝተራእየ ክልሰ ሓሳባውን ግብራውን ምልውዋጥ ተመክሮ፣ ነቲ ሓባራዊ ኣከባቢያዊ ጸገማት ሓባራዊ መፍትሒ ንምንዳይ ሓጋዚ ምንባሩ ብምጥቃስ፣ ቀጻልነት ክህልዎ ኣተሓሳሲቡ። ኣብ ዞባ ማእከል ሓላፊ ጨንፈር ኣከባቢ ኣቶ ሙሉብርሃን ገብረዮሃንስ ብወገኑ፣ ጉዳይ ኣከባብን ውሕሉል ምሕደርኡን ንሚኒስትሪ መሬት፣ ማይን ኣከባብን ወይ ንመንግስቲ ጥራይ ዝግደፍ ስለ ዘይኮነ፣ ናይ ነፍሲ ወከፍ ዜጋ ሓላፍነታዊ ኣተሓሕዛን ዕቃበን ከም ዘድሊ ተላብዩ። እቲ ዝተምሃርናዮ ኣብ ግብሪ ከነውዕሎ ምእንቲ ኩላህና ክንሰርሕ ኣለና፣ ክንዓዪ ኣለና። እዚ ናይ እገሌ ሓላፍነት፣ ናይ መንግስቲ ሓላፍነት፣ ናይ ትካል ሓላፍነት፣ ናይ ውልቀ ሰብ ሓላፍነት እዩ እንዳበልካ ካብ ነብስኻ ከተብሎ የብልካን። ሕጂ ኩላህና ብሓባር ተወሃሂድካ ናይ መን እዩ ናይቲ እዩ ከይበልካ፣ ስለዚ ሲ ኣነን ጎረቤተይን እንድሕር ደኣ ጽቡቕ ኣፍልጦ ቀሲምና፣ ከባቢና እውን ጽቡቕ ኣፍልጦ ክቐስም እዩ። ስለዚ ክቐስም ከሎ ዞባና፣ ሃገርና ኩሉ ከምዚ እንዳበለ ቀስ ብቐስ ክመሓየሽ። ካብ ማእከላይ ቤት ጽሕፈት ኤውሮጳዊ ሕብረት ኣብ ብራስለስ ዝመጹ ኣሰልጠንቲ ድማ፣ ተሳተፍቲ ናይቲ ተመክሮኦምን ፍልጠቶምን ዘካፈሉሉ ዓውደ ዘተ፣ ካብ ዝተፈላለዩ ጽላታት ዝተወከሉን ምንባሮም፣ ንውህደትን ኣድማዕነትን ናይቲ ዕማም ኣገዳሲ ምዃኑ ብምሕባር፣ ምርድዳእ ዝተበጽሓሉ ጉዳያት ኣብ ስራሕ ክውዕል ኣዘኻኺሮም። ኣብቲ ዓውደ ዘተ፣ ካብ ሚኒስትሪ መሬት ማይን ኣከባብን፣ ሚኒስትሪ ትምህርቲ፣ ሚኒስትሪ ንግድን ኢንዱስትርን፣ ሚኒስትሪ ሕርሻ፣ ሚኒስትሪ ሃብቲ ባሕሪ፣ ሚኒስትሪ ጥዕና፣ ሚኒስትሪ ፋይናንስ፣ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ኮርፖሬሽን ጥሪትን ዘራእትን ካልኦት ዝተወከሉ 40 ተሳተፍቲ ነይሮም። ሚኒስትሪ ሕርሻ፣ ብምኽንያት ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ፣ ሕማም ዕቡድ ከልቢ ብመንገዲ ክታበት ነጥፍኣዮ ብዝብል ቴማ፣ ነቲ ካብ እንስሳ ናብ ሰብ ዝመሓላለፍ ሓደገኛ ሕማም ንምክልኻልን ምቁጽጻርን ዝምልከት ዓውደ ዘተ ብ27 መስከረም ኣብ ኣስመራ ኣካይዱ። ነቲ ዓውደ ዘተ ዝተኸታተለ ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ሳምሶን ሃይለ ከቕርቦ እዩ። ኣብቲ ወከልቲ ጨናፍር ሚኒስትሪ ሕርሻ ኣብ ዞባታት ከምኡውን ሞያውያን ጥዕናን ሕርሻን ዝተረኽብሉ ናይ ሓደ መዓልቲ ዓውደ ዘተ፣ ሚኒስትር ሕርሻ ኣቶ ኣረፋይነ በርሀ ኣብ ዘመሓላለፎ መልእኽቲ፣ ሕማም ዕቡድ ከልቢ ንምጥፋእ ዝውሰድ ስጉምቲ ንሚኒስትሪ ሕርሻን ሚኒስትሪ ጥዕናን ጥራይ ዝምልከት ስለ ዘይኮነ፣ ብተሳትፎ ምምሕዳራትን ህዝብን እቲ ሕማም ካብ ኤርትራ ነበረያ ነበረ ከም ዝኸውን እምነቱ ገሊጹ። ሕማም ዕቡድ ከልቢ ኩልና ከም ንግንዘቦ ኣገዳሲ ዝገብሮ ካብ እንስሳታት፣ ካብ ከልቢ ናብ ሰብን ናብ ካልኦት እንስሳታትን ዝዝርጋሕ ምዃኑን ቀታሊ ምዃኑን እዩ ከዓ እንድሕር ዘይኣመሓዲርናዮ ብግቡእ ማለት እዩ። ስለዚ ነዚ ኩልና ክንግደሰሉን ኩልና እቲ ዘድሊ ስራሓት ሰሪሕና ነዚ ሕማም ዕቡድ ከልቢ ነበረያ ነበረ ዘይንገብረሉ ምኽንያት የብልናን። ኣብ ሕማም ዕቡድ ከልቢ ከምቲ እዚ ተጠቒሱ ዘሎ ብክታበት ጥራይ ዝጠፍእ ኣይኮነን። ክታበት ንመን እንድሕር ኢልካ፣ ክታበት ነቶም ህዝቢ በጋባብ ሒዝዎም ዘሎ እሞ ዝከናኸኖም ኣኻልብ እዩ ክታበት ዝጠቅም እምበር፣ ክታበት ንፋሉላት ኣኻልብ ዝጠቅም ኣይኮነን። ስለዚ ምሕደራ እውን ኣለዎ። እዚ ናይ ሚኒስትሪ ሕርሻ፣ ናይ ሚኒስትሪ ጥዕና ስራሕ ጥራይ ዘይኮነ፣ ብዓቢኡ እኳ ደኣ ናይ ምምሕዳራትን ናይ ህዝብን ስራሕ እዩ። ሕማም ዕቡድ ከልቢ ብክታበት ምክልኻሉ ከም ዝከኣል ዝጠቐሰ ኣብ ሚኒስትሪ ሕርሻ ላዕለዋይ ወኪል ጥዕና እንስሳ ዶክተር ዮናስ ወልዱ ብወገኑ፣ እኹል መድሃኒት ተቐሪቡ፣ ናይ ገዛ ኣኽላባት ክኽተቡ፣ ፋሉላት ድማ ክውገዱ ምስ ሚኒስትሪ ጥዕናን ምምሕዳራትን ዝተወሃሃደ ስራሕ ክካየድ ምጽንሑ ብምሕባር፣ እቲ ዓውደ ዘተ ንዝተሰላሰለ ዕማም ብምግምጋም ነቲ ምትሕብባር ንምድንፋዕ ዝዓለመ ከም ዝኾነ ኣፍሊጡ። ኣፍልጦ ሕብረተሰብ ብዛዕባ እቲ ሕማም ክዓቢ ክኽእል ኣለዎ። ብካልኣይ ደረጃ ኣኽላባት ዝውንኑ ዋናታት ዘለዎም ኣኽላባት ክክተቡ ክኽእሉ ኣለዎም። ከምዚ ኣንተወይ ዝጠቐስናዮ ሕማም ዕቡድ ከልቢ ብክታበት ክትከላኸሎ ትኽእል ሕማም እዩ። ብሳልሳይ ደረጃ ዝኾነ ዓይነት ናይ ሕማም ዕቡድ ከልቢ ምልክት ዘርኣየ እንስሳ ኣብቲ ከባቢ እንተተራእዩ ሓላፍነት ናይ ኩሉ ሕብረተሰብ እዩ። ናይቲ ኣብቲ ከባቢ ዝተለኽፈሉ ከባቢታት ዘሎ ስድራ ቤታት ድዮም ኮምስ ክህሉ ይኽእሉ። ብዓብዩ ድማ ነተን ኣብቲ ከባቢ ዘለዋ ትካላት ጥዕና፣ ናይ ሚኒስትሪ ሕርሻ ናይ ክሊኒካት ናይ ሓለዋ ጥዕና ንሳ ክኾኑ ይኽእሉ እዩ። ስለዚ ሓላፍነት ናይ ኩሉ እዩ። ስለዚ ውህደት የድሊ። ኣብተን ፍሉይ ነገር፣ ፍሉይ ባህርያት ናይ ኣኽላባት ኣብ ዝረኣየሉ ከባቢታት ደሞ ሰብ ናብ ቀረቡ ዝርከብ ምምሕዳራት ወይ ናብ ቀረቡ ዝርከብ ናይ ትካላት ጥዕና ወይ ናብ ሚኒስትሪ ሕርሻ ኣብተን ክሊኒካት ሓለዋ ጥዕና እንስሳ ከይዱ ክሕብር ክኽእል ኣለዎ። ኣብቲ ዓውደ ዘተ ንተመክሮ ክታበት ብሓፈሻ ከምኡውን ሕማም ዕቡድ ከልቢ ንምቁጽጻር ኣብ ዞባ ማእከል ዝተኻየደ ጻዕሪ ብዝምልከት ኣብ ዝቐረበ ሓበሬታ፣ ኣብቲ ዞባ ዛጊት 8600 ኣኽላባት ከም እተኸትቡ፣ ኣስታት 6000 ፋሉላት ድማ ከም እተቐትሉ በሪሁ። ንኹነታት ኣኽላባትን ሕማም ዕቡድ ከልብን ኣብ ዞባ ደቡብ ብዝምልከት ድማ፣ ተርእዮ እቲ ሕማም ኣብ 12 ንኡስ ዞባታት ከም ዘሎ፣ ምስቲ ኣብቲ ዞባ ዘለዉ ልዕሊ 20,000 ኣኽላባት ድማ ምትእትታው ክታበት ኣገዳስን እዋናውን ምዃኑ ተገሊጹ። ሕጂ ዝተረኽበ ውጽኢት ኣይዕውትን ነይሩ ክንብል ኣይንኽእልን ኢና። ብርግጽ ዓመታዊ ዝካየድ ክታበት ኣሎ። ብኡ መጠን ከኣ ዓመታዊ ዝግበር ዝርከብ ዓወታት እውን ኣሎ። እቲ ሕማም ከምቲ ትጽቢት ዝገበርናዮ ኣየጥፋእናዮን። ሕማም ዕቡድ ከልቢ ንምጥፋእ ከኣ ቀሊል ኣይኮነን። ምስ ናይ በረኻ እንስሳታት ወይ ዋይልድ ላይፍ እውን ወይ እንስሳ ዘገዳም እውን ዝተሓሓዝ እዩ። ብዝኾነ ሓሓሊፉ ቀጻሊ ዳርጋ ኣብ ኩለን ዞባታት ይረአ እዩ። ዓመታዊ ግን ነዚ ንምእላይ ከምቲ ቅድም ኢለ ዝጠቐስክዎ በቲ ንጥቀመሉ መደባት ነካይድ ኣለና። እቲ ሕማም ንኣብነት ኣብዚ ደረጃ ዘሎ ሜንቴን ጌርካዮ ምዃን ንባዕሉ ሓደ ዓወት እዩ። እቲ ሕማም እንድሕር ዝረአ ኮይኑ፣ እንድሕር እቲ መቆጻጸሪ መገዲ ዘይተጠቂምካ፣ ዝያዳ ተዘርጊሑን ዓብዩን ዓብዪ ጉድኣት ከውርድ ዝኽእል ነበረ። ንሕና ኣብ ዝተሓተ ደረጃ ሒዝናዮ ኣለና። ካብኡ ንላዕሊ ግን ሙሉእ ብሙሉእ ነቲ ሕማም ንኸነጥፍኦ ጌና ሓደ እቲ ጎስጓሳትና ኣጸቢቕና ከነዕብዮ መደብ ኣለና። ኣብዚ ዓመት እዚ ዝያዳ ኣብ ብዙሓት ንኡስ ዞባታት ተራእዩ ኣሎ። ዝያዳ ኣብ ብዙሓት ንኡስ ዞባታት ስለ ዝተራእየ ከኣ ዝያዳ ንሕና እውን ጎስጓስ ጌርና። ምኽንያቱ እቲ ዝዓበየ ነዚ ሕማም እዚ ከጥፍኣልና ዝኽእል ድሕሪ እቲ ክታበት ጎስጓስ እዩ። ስለዚ ጎስጓስ ጌርና ርድኢት ኣዕቢና ክንቆጻጸሮ ሓደ መደብ እዩ። ብዓቢኡ ግን ምስ ምምሕዳር ተዛቲኻ እውን ወይ ምስ ምምሕዳር ተሓባቢርካ እውን እቶም ዋናታት ዘይብሎም ኣኽላባት ኣብ ገጠር ይኹን ከተማታት ዘለዉ ሙሉእ ብሙሉእ ምእላዮም እኳ ዘይከኣል እንተኾነ ግን ቁጽሮም እንዳቐነስካ ብዓመት ብዓመት ናብ ዝተሓተ ደረጃ ከነውርዶም እውን ክንጽዕረሉ ካብ ዘለና ወይ ከም መደብ ሒዝናዮ ዘለና ዓቢ መደብና እዩ። ተሳተፍቲ ኣብ ዞባ ማእከል ከልቢ ንምኽታብ ዝሕተት ክፍሊት ዳግመ ግምት ክግበረሉ፣ ንቕሓት ህዝቢ ንምብራኽ ዝካየድ ጎስጓሳት ከኣ ቀጻልነት ክህልዎ ዝብል ርእይቶታት ኣቕሪቦም። ዓመታዊ ሬጉላርሊ ካብ 2500 ስጋብ 3000 ዝኾነ ዶግ ባይትስ ናብ ሚኒስትሪ ኦፍ ሄልዝ ሪፖርት ዝኸውን ማለት እዩ። ዓመታዊ እዚ። እቲ ዝበዝሐ ኣብ ኣርባዕተ ዞባታት እዩ። ማእከል፣ ጋሽ ባርካ፣ ዓንሰባን ደቡብን እዩ እቲ ዝበዝሐ። እተን ክልተ ኮስተል ኤርያስ ብዙሕ ናይ ዶግ ባይት ክሳይ ኣይረኣኹለን፣ እቲ ቁጽሪ ኣዝዩ ውሑድ እዩ። ዝኾነ ዶግ ባይት ምስ ኣጋጠመ፣ እቲ ሓደ ዓቢ ጸገሙ እንታይ እዩ? እቲ ዝረአ ሸቐልቀል እዩ ማለት እዩ። ኣብቲ ፋሚሊ ዝፈጥሮ ጸቕጢ፣ ፍርሒ፣ ገለ ነቲ ፋሚሊ ጥራሕ ዘይኮነ ነቲ ከባቢ ሓደ ብገንዘብ እውን ካልኩሌት ዘይትገብሮ ነገራት እዩ። ሸብ ድሕሪኡ ናበይ ዝኽየድ? ናብ እንዳ ሓኪም እዩ ዝኽየድ። ኣብ እንዳ ሓኪም እቲ ዝተባህለ ቫክሲኔሽን ዋላ ፖስት ኤክስፖዠር ፕሮፋይላክሲስ እንድሕር ኣልዩ ኣዝዩ ክቡር እዩ። ንሓደ ሰብ ስጋብ 700 ይበጽሕ ማለት እዩ። ምስ ኣዘዝካዮ እውን ዳርጋ መብዛሕትኦም ኣፎርድ ስለ ዘይገብሮ ብኡ ገይሮም እዮም ጠፍኡ ማለት እዩ። ሓላፍ መገዲ ከልቢ ንሓደ ሰብ ነኺስዎ፣ ግን እቲ ከልቢ ኣይተታሕዘን። እዚ ኸ ብኸመይ ይረጋገጽ? እቲ ሰብቲ፣ እቲ ከልቢ እቲ ራቢስ ነይርዎ ድዩ ኣይነበሮን? እዚ ሕጂ ዝግለጸ ጽቡቕ፣ ምናልባሽ ብዛዕባ ፍሉጥ ከልቢ ኣብ ገዛ ዝእሰር ከልቢ እዩ ዘሎ። ሓላፍ መገዲ ከልቢ ግን ዝነኽሶም ብዙሓት ስለ ዘለዉ፣ እዚ ኸ ብኸመይ ከነረጋግጾ ንኽእል? እቲ ከልቢ እቲ ወይ ራቢስ ምህላውን ወይ እቲ ሰብቲ ምስ ተነኽሰ ናብ ክሊኒክ ድዩ ናብ ገለ ምስ መጸ ብኸመይ እዩ ዝረጋገጽ ነጻ ምዃኑ? እቲ ከልቢ ምስ ተነኽሰ ቀልጢፍካ ዝውሰድ ቴስት የለን። ቴስት ክትገብሮ እንተ ደኣ ደሊኻ፣ ሓደ በቲ ብሬን ሳምፕል ክትወስድ ስለ ዘለካ ክትቀትሎ ኣለካ ነቲ እንስሳ ማለት እዩ። ስለዚ ነዚ ከይንገብር ግን እንታይ ኢና ንገብሮ? 12 መዓልቲ ኣብ ምክትታል ይጸንሕ እዚ እንስሳ እዚ። ን12 መዓልቲ ኣብ ምክትታል ስለ ዘሎ፣ እዚ ከልቢ እዚ ዝነኸሶ ሰብ ስለ ዘሎ፣ ብወገንኩም ናይ ቫክሲን ፖስት ኤክስፖዠር ክወሃቦ ዝብል ወረቐት ኢና ንሕና ንጽሕፍ። 128 ቅርሺ ከየምጻኻ ከልቢ ኣይትኸትብን ኢኻ እንዳበልና ንመልሶም እዞም ህዝቢ። ገንዘብ ኣይሓዝኩን፣ ክንድኡ ዝኣክል የብለይን ዝብል ብብዝሒ እዩ ዝመጻና። ተመሊሶም ገዛ እንተ ክንርኢ ኢና፣ ካብኡ ዝበለ ዋላ በዓል ፈልጥ እንዳበሉ ነቶም ኣኽላባት ከየኽተቡ ዝምለሱ እውን ውሑዳት ኣይኮኑን። ካልኣይ ዓባይ ጸገም ዘላትና ኩሉ ግዜ ምስ ዋና ተባእሰና ፍቓድ ኣምጽእ ንብሎ። ክተኽትብ እንተኾንካ ካብታ ዘለኻያ ምምሕዳር ወረቐት ከየምጻእኻ ኣይንኸትበልካን ኢና። ሳልሰይቲ ብዝሒ፣ number of dogs population፣ ሓደ ጥራሕ እዩ ዝፍቀደሉ ኢልካ ዓንተቦ ብርሃነ ክገልጻ ከሎ ሰሚዕኩሞ ትኾኑ ትኾኑ። ሕጂ ኣኽላባት ካብ ሓደ ንላዕሊ ዝሕዙ ብዙሓት እዮም ዘለዉ ኣብዚ ከተማ። ንሕማም ከነጥፍእ እንዳተበገስና ዕንቅፋታት ከኣ ቁሩብ ብኣና ንፈጥሮ ጸገም ስለ ዘሎሲ ኣብቲ ህዝቢ ቁሩብ ጸገም ይፈጥረልና ስለ ዘሎስ እዚታት ርእይቶታት እዚ ዝመሓየሸሉ መገዲ ተርኤ ዝሓሸ እዩ። ኣብ ሚኒስትሪ ሕርሻ ዋና ዳይረክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስጎዶም ኣብ ዘስምዖ መዛዘሚ ቃል፣ ኣብቲ ዓውደ ዘተ ዝቐረበ ርእይቶታት ምስቲ ብሚኒስትሪ ሕርሻ ዝቐረበ ንድፊ ተወሃሂዱ ኣብ ዝመጽእ ወርሒ ጥቅምቲ ናብ ዞባታት ክቐርብ ዝውስኽ ተወሲኽዎ ድማ ናብ ትግባረ ክሰጋገር ምዃኑ ገንዚቡ። ጥዕና፣ እንደገና ምምሕዳር፣ እዞም ሰለስቲኦም እቶም ዓበይቲ ሚኒስትሪታት ተዋሂድና ክንሰርሓላ ዝግባእ። ስለዚ ነዛ ስትራቴጂ እዚኣ ብሕርሻ ከም ምጥፋእ ዕቡድ ከልቢ ትብል ሕርሻ እጃም ስለ ዝጸንሐት፣ ግን ንሳ ንህዝቢ ትንክፍ ስለ ዝኾነት፣ ምምሕዳር እውን ኣብ ውዳቤ ክሳተፍ ስለ ዘለዎ፣ ኩሉ ክጻፈፍ ክእል ኣለዎ። ስለዚ እዘን ትብልወን ዘለኹም እታ ድራፍት ስትራቴጂ ድራፍት ተገይራ ኣላ። ምስዚ ሕጂ ክትብዎ ዝወዓልኩም ርእይቶ እውን ሃብቲማ ንታሕቲ ክዝርጋሕ እያ። ርእይቶ ሂብኩም ከኣ ኣብዚ ውሽጢ ወርሒ 10 ንድሕሪት ክትምለስ ክትክእል ኣለዋ። ካብኡ እቲ ኣክቲቪቲ ናብ ምምጻእ ኢና ንኸውን። ፕላን ጌርና ካብቲ ስትራቴጂ ብኸመይ ክነተግብሮ ኢና። ተመክሮታት ካብ ዞባ ማእከል ክግለጹ ጸኒሖም፣ ካብ ዞባ ደቡብ እውን ክጥቀሱ ጸኒሖም። ሓደ ካብቲ ክነተኩረሉ ዘለና ንህዝቢ ኣዌርነስ ምፍጣር እያ። ሕማም ዕቡድ ከልቢ 99 ሚእታዊት ብመንከስቲ ዝተለኽፈ ከልቢ ዝስዕብ ኮይኑ፣ ንስርዓተ መትኒ ኣጥቂዑ ንሞት ዘቃልዕ ሓደገኛ ሕማም እዩ። ናብ ካልእ ዜና ምስ ንሰግር፣ ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ንቑሕ ተሳትፎ መንእሰያት ኣብ መደባት ልምዓት ብዝብል ዛዕባ ንመንእሰያት ሰራሕተኛታት ከተማ ባጽዕ ብ26 መስከረም ሰሚናር ኣካይዱ። ኣቶ ሳልሕ ኣብ ዝሓለፈ 20 ዓመታትን ኪንኡን ዝተኾስኮሰ ድልዱል ኤርትራዊ ሃገራዊ መንነት ብመንጽር ኣብ ከባቢና ዝርከባ ሃገራት ከምኡውን ተኣትዩ ዘሎ ትስፉው ናይ ሽርክነትን ምሕዝነትን መድረኽን ንመንእሰያት ዘሰክሞ ሓላፍነትን ሰፊሕ መብርሂ ሂቡ። ሕሉፍና ብምርሳዕ መጻኢና ክነቋምት ኣይንኽእልን ዝበለ ኣቶ ሳልሕ፣ ሓያል ኤርትራዊ ሃገራዊ መንነት ድምር ውጽኢት ናይቲ ኣብ ጽንኩር እዋናት ዝተኾስኮሰ ክብርታት ምዃኑ ብምጥቃስ፣ ኣብ ግዜ ቃልሲ ዝተፈጥረ ሓባራዊ ስነ ኣእምሮ ናብ ሓድሽ ወለዶ ኣብ ምስግጋር ዝምስገን ስራሕ ከም እተዓመ ኣብሪሁ። ማዕረ ማዕረ ናጽነት ንምምጻእን ልኡላውነት ንምዕቃብን ዝተኸፍለ ከቢድ ዋጋ ዝተኾስኮሰ ሓድነትን ሃገራውነትን መሰረት ኩለንትናዊ ህላዌና ኮይኑ ከም ዘሎ ብምሕባር፣ ቀጻልነት ሃገር ብኣድማዕነት ንምውሓስ መንእሰያት ሕድሪ ከም ዘለዎም ክግንዘቡ፣ ኣብዚ መዳይ እዚ ድማ ተራን ኣበርክቶን ኩሉ ዜጋ ኣገዳሲ ከም ዝኾነ ኣረዲኡ። ኣቶ ሳልሕ ኣብ መወዳእታ፣ መንእሰይ ወለዶ ነዚ ተኣትዩ ዘሎ ሓድሽ መዋእል ናብ ረብሕኡን ረብሓ ሃገሩን ንምቕያር ንቕሓቱ ብምብራኽ ክብርታት ሕብረተሰቡ ክዕቅብ ኣዘኻኺሩ። ተሳተፍቲ ብዝሃብዎ ርእይቶ፣ ንቕሓት መንእሰያት ዘበርኹ ርክባት ቀጻልነት ክህልዎም ተላብዮም። ኣብ ንኡስ ዞባ መንደፈራ ኣብ ዝሓለፈ 3 ዓመታት ዝተሰላሰለ ናይ ምግራብ ንጥፈታት ዕዉት ምንባሩ ክኢላ ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ወልዱ ገብረጊዮርጊስ ሓቢሩ። መሰረት ሓበሬታ ኣቶ ወልዱ፣ ኣብ ዝተጠቕሰ ዓመታት ካብ ዝተተኽለ ኣስታት 608,000 ፈልስታት እቲ 70 ሚእታዊት ከም ዝጸደቐ ኣብሪሁ። ተበግሶ ውልቀ ገረብትን ኣካላት መንግስትን ቀንዲ ረቋሒ ናይቲ ተረኺቡ ዘሎ ውጽኢት ምዃኑ ጠቒሱ ድማ፣ ኣብ ጎደናታት ከተማ ዝተተኽለ ፈልስታት ብዝተገብረሉ ክንክን ድሮ ሰሲኑ ኣብ ጽቡቕ ደረጃ ከም ዘሎ ገሊጹ። ብዘይካዚ፣ ብተሳትፎ ህዝቢ ኣብ ምዕቃብ ማይን ሓመድን እውን ኣድማዒ ወፍራታት ከም እተዓመ ዝገለጸ ክኢላ ምዕቃብ ማይን ሓመድን ኣብ ንኡስ ዞባ መንደፈራ ኣቶ መኮነን ፍስሃየ፣ ኣብዚ ዓመት እዚ 151 ሄክታር መትረባዊ ዛላታትን 1325 ሜትሮ ኩቦ ከትርን ከም እተሰርሐ ኣብሪሁ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ብወገኑ፣ ዝተዓመ ንጥፈታት ምግራብ ዘተባብዕ ውጽኢት ከም እተረኽቦ ብምግላጽ፣ ኣብ መጻኢ ክግረቡ ዘለዎም ከባቢታት ተጸኒዖም ክግረቡ ምዃኖም ሓቢሩ። ኣብ ጊንዳዕ ዝርከባ ትካላት ወሃብቲ ኣገልግሎት ጽፈትን ጽሬትን ብምዝውታር ተወዳደርቲ ንምዃን ኣበርቲዐን ክሰርሓ ሓላፊ ክፍሊ ጨንፈር ሚኒስትሪ ቱሪዝም ዞባ ሰሜናዊ ቀይሕ ባሕሪ ኣቶ መጎስ ኣስገዶም ኣዘኻኺሮም። ምስ ወነንቲ ትካላት ኣብ ዘካየዶ ርክብ ኣቶ መጎስ፣ ንኡስ ዞባ ጊንዳዕ ኣብ ኣገዳሲ መስመር ኣስመራ ባጽዕ ስለ ዝርከብ፣ በጻሕቲ ብብዝሒ ከም ዘእንግድ ብምሕባር፣ ዕግበት ዓማዊል ንምርግጋጽ ኣሰሰይትን ተገልገልትን ዕቱባት ክኾኑ ኣተሓሳሲቡ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ሓጅ ብግድኡ፣ ትካላት ወሃብቲ ኣገልግሎት ብሕግን መምርሒታትን ተቐይደን ክነጥፋ፣ ኣብ ምቑጻር ሰራሕተኛታት ዘርእይኦ ሸለልትነት ድማ ከወግዳ ተላብዩ። ወነንቲ እተን ትካላት ድማ ሓደስቲ ማሽናት ከእትዉ ክፍቀደሎም፣ ቀረብ ጋዝ ክወሓስ፣ ከምኡውን ልቓሕ ክፍቀደሎም ሓቲቶም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ቻይና ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኩባንያታታ ንዘጽንዖ ሓድሽ እገዳ ብትሪ ኮኒናቶ። ምምሕዳር ፕረዚደንት ትራምፕ ቻይና ካብ ኢራን ነዳዲ ከም ዝዓደገት ብምኽሳስ ኣብ ልዕሊ ሽዱሽተ ኩባንያታትን ሓሙሽተ ዜጋታታን እገዳ ከም ዘጽደቐ ዝፍለጥ ኮይኑ፣ ቻይና እቲ ስጉምቲ ዘይሕጋዊ ምዃኑ ብምጥቃስ ብዘይ ቅድመ ኩነት ክለዓል ብ26 መስከረም ጸዊዓ። ምስ ኢራን ልሙድ ናይ ጸዓት ምትሕግጋዝ እምበር ሕቡእ ትውጊታት ከም ዘይተካይድ ዝጠቐሰት ቻይና፣ ምምሕዳር ፕረዚደንት ትራምፕ ዝወስዶ በይናዊ ስጉምቲ ግጉይ ከም ዝኾነ ኣረዲኣ። ኣሜሪካ ንቻይና ጥራይ ዘይኮነት፣ ካብ ኢራን ነዳዲ ኣብ ልዕሊ ዝዕድጋ ካልኦት ሃገራት እውን እገዳ ከተጽንዕ ምዃና እያ ተጠንቅቕ ዘላ። ይኹን እምበር፣ ቻይና፣ ሩስያን ቱርክን ዝርከበን ሓያሎ ሃገራት ኣብ ልዕሊ ኢራን ዝጸንዐ እገዳታት ብዘየገድስ፣ ምስታ ሃገር ዘለወን ንግዳውን ቁጠባውን ዝምድና ከም ዝቕጽሎ እየን ዝገልጻ ዘለዋ። ኢራን ካብ ዝሓለፈ ወርሒ ሰነ ዓጊታታ ንዝጸንሐት ነዳዲ እትጽዕን መርከብ ብሪጣንያ ሎሚ ነጻ ከም ዝለቐቐታ ማዕከናት ዜና ኣቃሊሐን። እታ ነጻ ዝተለቀት መርከብ ብሪጣንያ ናብ ወደብ ዱባይ ሕቡራት ኢማራት ዓረብ ከም ዘምርሐት እዩ ዝግለጽ ዘሎ። ሚኒስትሪ ጉዳያት ወጻኢ ኢራን ብዛዕባ እዚ ኣብ ዘውጽኦ መግለጺ፣ እታ ብዘይሕጋዊ ምስግጋር ነዳዲ ተኸሲሳ ተዓጊታ ዝጸንሐት መርከብ ነጻ ክትልቀቕ ዘኽእል ሕጋዊ መስርሕ እኳ እንተተዛዘመ፣ ዝካየድ መርመራታት ግን ገና ከም ዘይተወድአ ኣፍሊጡ ኣሎ። ሓይልታት ጸጥታ ብሪጣንያ፣ መጻብቦ ጀበል ጣርቕ ዋንነት ኢራን ዝኾነት ነዳዲ ትጽዕን መርከብ ኣብ መጀመርያ ወርሒ ሰነ ድሕሪ ምሓዞም፣ ብሓለዋ ሰውራ ኢራን ናይ መልሰ ግብሪ ስጉምቲ ብምውሳድ ብ19 ሰነ ዋንነት ብሪጣንያ ዝኾነት መርከብ ኣብ ትሕቲ ቀይዲ ከም ዝኣተወት ዝፍለጥ እዩ። እዚ ብክልቲኤን ሃገራት ዝተወስደ ስጉምቲ ንኩነታት ማእከላይ ምብራቕ ብሓፈሻ፣ ንስትራቴጂካዊ መስመር መጓዓዝያ ነዳዲ ወሽመጥ ዓረብ ዝኾነ መጻብቦ ሃርሙዝ ድማ ብፍላይ ናብ ሓድሽ ናይ ምትፍናን መድረኽ ኣዕሪግዎ ከም ዝጸንሐ ተንተንቲ ፖለቲካ እቲ ከባቢ ይገልጹ። ኢራን ንሸውዓተ ካብቶም 23 ኣባላት እታ መርከብ ኣብ መጀመርያ ዝሓለፈ ወርሒ ነጻ ከም ዝለቐቐቶም ዝዝከር እዩ። ምምሕዳር ፕረዚደንት ትራምፕ ካብቲ ኣብ መንጎ ኢራንን ሓያላን ሃገራትን ዝተበጽሐ ኒውክሌሳዊ ስምምዕ ድሕሪ ምውጽኡ፣ ኢራን ነቲ ዝሰፍሐ ክፋሉ እተመሓድሮ ወሽመጥ ሆርሙዝ ክትዓጽዎ ከም ትኽእል ከተጠንቅቕ ምጽንሓ ናይ ቀረባ ተዓዘብቲ ይገልጹ። ኢራን መርከብ ብሪጣንያ ድሕሪ ምዕጋታ ድማ ብኣሜሪካ ዝምራሕ ሃገራት ምዕራብ ብመጻብቦ ሆርሙዝ ንዝሓልፋ መራኽብ ንግዲ ብመራኽብ ኲናት ዓጂበን ከሕልፈአን ከም ዝጀመራ ኣይርሳዕን። ኢራን ንኣስታት ሰለስተ ኣዋርሕ ዓጊታታ ዝጸንሐት መርከብ ንግዲ ብሪጣንያ ነጻ ምልቃቓ፣ ነቲ ኣብ መጻብቦ ሆርሙዝ ተኸሲቱ ዝጸንሐ ጸጥታውን ወተሃደራውን ወጥሪ ኣብ ምፍዃስ እወታዊ ተራ ከም ዝህልዎ ተንተንቲ ፖለቲካ እቲ ከባቢ ይእምቱ። ቻይና ዝዓበየት ናይ ጸጥታ ስግኣት ንጃፓን ከም ዝኾነት ሚኒስትሪ ምክልኻል ጃፓን ብ26 መስከረም ኣብ ዘውጽኦ ዓመታዊ ጸጥታዊ ገምጋም ኣፍሊጡ። ሚኒስተር ምክልኻል ጃፓን ቶሮ ካኖ ኣብ ዝሃቦ መግለጺ፣ እናዓበየ ዝኸይድ ዘሎ ወተሃደራዊ ዓቕሚ ቻይና ካብ ኒውክሌሳዊ ዓቕሚ ሰሜን ኮርያ ንላዕሊ ንጸጥታ ሃገሩ ኣስጋኢ ከም ዝኾነ ሓቢሩ። ቻይና ወተሃደራዊ ባጀታ ካብ ግዜ ናብ ግዜ እናዕበየቶ ትመጽእ ከም ዘላ ዝጠቐሰ ሚኒስተር ቶሮ ካኖ፣ ኣብ ምዕራባዊ ሸነኽ ፓሲፊካዊ ውቅያኖስን ባሕሪ ጃፓንን ተኸታታሊ ምዝንባይ ነፈርቲ ኲናትን ምንቅስቓስ መራኽብ ኲናትን ተካይድ ምህላዋ ብምግላጽ፣ እዚ ንጸጥታ ሃገሩ ዝያዳ ኣስጋኢት ከም ዝገብራ ኣረዲኡ። መሰረት ዓመታዊ ገምጋም ጸጥታ፣ ቻይና ንትገብሮ ዘላ ወተሃደራዊ ገስጋስን ሰሜን ኮርያ ደሊባቶ ንዘላ ናይ ሚሳይል ዓቕምን ንምብዳህ፣ ጃፓን ኣብ ዝሓለፈ ሸውዓተ ዓመታት ንመጠን ወተሃደራዊ ባጀታ ብ10 ዕጽፊ ክብ ከም ዘበለቶ ተፈሊጡ ኣሎ። ይኹን እምበር፣ ሚኒስትሪ ጉዳያት ወጻኢ ቻይና ሎሚ 27 መስከረም ኣብ ዘውጽኦ መግለጺ፣ ነዚ ሚኒስትሪ ምክልኻል ጃፓን ዝወጸ ዓመታዊ ገምጋም ጸጥታ ነጺግዎ ኣሎ። እቲ ሚኒስትሪ ኣብ መግለጺኡ፣ ቻይና ነቲ ብጃፓን ቀሪቡ ዘሎ ባይታ ዘይብሉ ክብል ዝጠቐሶ ነቐፌታ፣ ኣብ ትሕቲ ዝኾነ ይኹን ሃዋህው ከም ዘይትቕበሎ ኣስሚሩ ኣሎ። በዚ ድማ፣ እቲ ጽቡቕ ገስጋስ ከመዝግብ ትጽቢት ተገይርሉ ዝጸንሐ ዝምድና ናይዘን ዝዓበየ ቁጠባ ኤስያ ዝውንና ሃገራት ኣብ ሓደጋ ከይወድቕ ዘስግእ ምዃኑ ጸብጻባት ይጠቕሱ። ተግባራውነት ናይቲ ኣብ ዝሓለፈ ዓመት ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡንን ዝተበጽሐ ስምምዕ ዝጥቀስ ገስጋስ ብዘይምርኣዩ፣ ቅልውላው ሓውሲ ደሴት ኮርያ ናብቲ ዝነበሮ ከይምለስ ሰሜን ኮርያ ዘለዋ ስግኣት ገሊጻ። ሰሜን ኮርያ እቲ ኣብ ወርሒ ሰነ 2018 ኣብ መንጎ ክልቲኦም መራሕቲ ኣብ ሲንጋፖር ዝተበጽሐ ስምምዕ ምሉእ ብምሉእ ከም ዘይተተግበረ በቲ ሓደ ወገን፣ ድሕሪኡ ዝተኻየደ ርክብ ናይቶም መራሕቲ ድማ ከምቲ ዝድለ ውጽኢታዊ ብዘይምንባሩ በቲ ካልእ፣ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ኣረዲኣ። ንዘተ ቅርብቲ ከም ዘላ ዘረጋገጸ ሰሜን ኮርያ፣ ፕረዚደንት ትራምፕ ምስ ፕረዚደንት ኪም ጆንግ ኡን ተወሳኺ ርክብ ንምክያድ ንዝህቦ ዘሎ መግለጺታት ግዜ ክውስነሉ ጸዊዓ። ፕረዚደንት ትራምፕ ኣብ ጉዳይ ሓውሲ ደሴት ኮርያ ሓድሽ ፖሊሲ ክኽተል ውጥን ከም ዘለዎ ኣብ ዝሓለፈ ቀረባ መዓልታት ከም ዝሓበረ፣ ሰሜን ኮርያ ድማ ነቲ ውጥን ብሓጎስ ከም እትቕበሎ ምግላጻ ጸብጻባት የረድኡ። ፕረዚደንታት ዶናልድ ትራምፕን ኪም ጆንግ ኡንን ኣብ ዝሓለፈ ወርሒ ለካቲት ኣብ ቬትናም ዘካየድዎ ርክብ ብዘይ ፍረ እኳ እንተተዛዘመ፣ ኣብ ሓጺር እዋን ካልእ ርክብ ከካይዱ መደብ ከም ዘለዎም ተንተንቲ ፖለቲካ ይገልጹ። ኣብ ምዕራባዊ ህንዲ ኣብ ሳልስቲ ዝወቕዐ ዝናብ ብዘስዓቦ ብርቱዕ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ 11 ሰባት ከም ዝሞቱን ሓያሎ ካልኦት ሃለዋቶም ከም ዝጠፍአን ሰበ ስልጣን ህንዲ ሓቢሮም። ብዘይካዚ ብሰንኪ እቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ከም ዝወረደን ሓያሎ መንበሪ ኣባይቲ ብምፍራሱ ኣሽሓት ሰባት ብዘይ መጽለሊ ተሪፎም ከም ዘለዉን እቲ ሓበሬታ ብተወሳኺ የነጽር። ኣብ ህንዲ ካብ ወርሒ ሰነ ክሳብ ወርሒ መስከረም ዝወቕዐ ብርቱዕ ዝናብ ብሰንኪ ዘስዓቦ ዕልቕልቕን ምህማም መሬትን ኣብ ልዕሊ ሰብን ንብረትን ከቢድ ጉድኣት ከም ዘውርድ ጸብጻባት የረድኡ። ሩስያ ክሊ ማያ ከም ዝጠሓሳ ንዝገለጸተን ሰለስተ ጀላቡ ሰሜን ኮርያ ምስ 262 ኣባላተን ኣብ ትሕቲ ቁጽጽር ከም ዘእተወት ካብታ ሃገር ዝተመሓላለፈ ዜና ኣረዲኡ። እተን ብሓይልታት ሓለዋ ባሕሪ ሩስያ ምስ ኣባላተን ዝተታሕዛ ጀላቡ ሰሜን ኮርያ ኣብ ርሑቕ ምብራቕ ሩስያ ናብ እትርከብ ናክታኻ ዝተባህለት ወደብ ከም እተወስዱ ተፈሊጡ ኣሎ። እተን ኣብ ትሕቲ ቁጽጽር ኣትየን ዘለዋ ጀላቡ ሰሜን ኮርያ ኣብ ዘይሕጋዊ ንጥፈታት ምግፋፍ ዓሳ ተዋፊረን ከም ዝነበራ መንግስታዊ ምንጭታት ሩስያ ይኸሱ። ሩስያ ብ17 መስከረም እውን ኣብ ዘይሕጋዊ ምግፋፍ ዓሳ ተዋፊረን ከም ዝነበራ ዝገለጸተን ክልተ ጀላቡ ሰሜን ኮርያ ኣብ ትሕቲ ቁጽጽር ኣእትያ ምንባራ ጸብጻባት የረድኡ። ናይ መወዳእታ ዜና። መንግስቲ ስዑድያ ጽላት ቱሪዝም ንምምዕባል ካብኡ ዝርከብ እቶት ንምዕባይ ከም ዝሕግዝ ዝገለጾ ሓድሽ ሕግታት ብ27 መስከረም የተኣታቶ ከም ዘሎ ኣፍሊጡ። መሰረት በብእዋኑ ዝትግበር ዘሎ ሕግታት ካብ 49 ሃገራት ንዝመጹ በጻሕቲ ሓድሽን ብዙሕ ምምሕያሽ ዝተገብረሉን ናይ ቪዛ ኣገልግሎት ተኣታትዩ ኣሎ። ግዳማውያን ኣውፈርቲ ኣብ ጽላት ቱሪዝም ሃገሩ ወፍሪ ክገብሩ ጻውዒት ዘቕረበ መንግስቲ ስዑድያ፣ ካብተን ዝጠቐሰን ሃገራት ዝመጹ በጻሕቲ ብመንገዲ ኢንተርነት 80 ዶላር ከፊሎም ቪዛ ክዕድጉ ከም ዝኽእሉ ብምንጻር፣ ኣብ ልዕሊ ንበይነን ዝጓዓዛ ደቂ ኣንስትዮ ዝነበረ ከልካሊ ሕግታት ከም ዝኣለየ ኣፍሊጡ። እንተኾነ ግን፣ በዚ ዓይነት ቪዛ ዝኣትዉ በጻሕቲ ናብ ቀንዲ ሃይማኖታዊ ማእከላት ማካን መዲናን ክገሹ ከም ዘይክእሉ እዩ መንግስቲ ስዑድያ ኣነጺሩ ዘሎ። ሰብ መዚ ቱሪዝም ስዑድያ ኣብ ዝሃብዎ መግለጺ፣ በጻሕቲ ሃገር ዝኾና ደቂ ኣንስትዮ ሃይማኖታዊ ልብሲ ማለት ዕባያ ክኽደና ግድነታዊ እኳ እንተዘይኮነ፣ ልዙብ ዝኾነ ክዳን ክኽደና ግን ግድነታዊ ምዃኑ ሓቢሮም ኣለዉ። ኣብ ዝሓለፈ ዓመታት ናብ ስዑድያ ዝገሻ ደቂ ኣንስትዮ መጻምድቲ ወይ ድማ ተሓታቲ ዘይብለን ናብታ ሃገር ክኣትዋ ይፍቀደን ከም ዘይነበረ፣ ከምኡ'ውን ንመላእ ኣካልካ ዝሽፍን ዕባያ ክኽደና ይግደዳ ከም ዝነበራ ጸብጻባት ይጠቕሱ። መንግስቲ ስዑድያ ኣብ 2030 ልዕሊ 10 ሚእታዊት ካብ ጃምላ ሃገራዊ እቶት ከም ዝውክል ንዝገለጾ ጽላት ቱሪዝም ንምዕባይ፣ ብወራሲ ዓራት መሓመድ ሳልማን ዝተመርሐ ሓያሎ ማሕበራውን ቁጠባውን ለውጥታት ኣብ ምትእትታው ይርከብ። ባርከ ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ብኽብሪ ዕድም። ብሩኽ ምሸት።